እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ሰሉስ 9 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልሞ ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ ፍልም። ፕሬዚደንት ኢሳያስ ኣፈወርቂ ንፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ረኺቡ ኣተባቢዑ። ነበርቲ ማይ ድማ ዝተዋደደሎም ኣገልግሎት ጸሓያዊ ጸዓት ኣብ ምዕባሊኦም ልዑል ተራ ከም ዘለዎ ገሊጾም። ኣብ ናቕፋ ተራኮም ኣብ መስርሕ ምምሃርን ምስትምሃርን ክዓዝዝ ጻውዒት ቀሪቦም። ኣልጄርያ ምስ እስጳኛ ንጸንሓ ናይ ምሕዝነት ውዕል ከም ዘወንዘፈቶ ኣፍሊጣ። ኢራን ኒኩለሳዊ መደባታ ንምክትታል ንዝተተኽለ ካሜራታት ኣህጉራዊ ትካል ተቖጻጻሪ ኒኩለሳዊ ጸዓት ኣልዒላቶ። ኣሜሪካ ምስ ደሴት ታይዋን እትገብሮ ወተሃደራዊ ዝምድና ምስ ቻይና ንጸንሓ ዘይምቅዳው ከየጋድዶ ተሰጊኡ። ፕሬዚደንት ኢሳያስ ኣፈወርቂ ሎሚ ንወዲ 22 ዓመት ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ረኺቡ ኣተባቢዑ። ነቲ ፍጻመ ዝተኸታተለ ጋዜጠኛ ተስፋልደት መብራህቱ ብመልክዕ ጸብጻብ ዘዳለዎ ትሕዝቶ ቀጺሉ ይስዕብ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ንፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ኣብ ዓዲ ሃሎ ብዝርከብ ቤት ጽሕፈቱ ረኺቡ ኣተባቢዕዎ። ኣብዚ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ከምኡውን ኣካየድቲ ሃገራዊ ፌደሬሽን ቅድድም ብሽክለታ ዝተረኽብሉ ኣጋጣሚ ፕሬዚደንት ኢሳያስ ፈለማ ብዛዕባ ኩነታት ጥዕና ቢንያም ድሕሪ ምሕታት ሎሚ ዓመት ኣብ ጂሮ ዲ ኢታልያ ዘመዝገቦ ዓወት ኣብ ርእሲ እቲ ስም ኤርትራ ኣብ ምኹላዕ ዝነበሮ ተራ ንመንእስያት ስፖርተኛታት ዓቢ ፍናን ዝህብ ከም ዝኾነ ኣብሪሁ። ኣብ ኤርትራ ዘሎ ክሊማ፣ ቅርጺ መሬት፣ ብዓቢኡ ኸኣ ሰዓብን ኣተባባዕን ህዝቢ ዝዓበየ ብልጫ ምዃኑ ዝጠቐሰ ፕሬዚደንት ኢሳያስ፣ ቢንያም ዛጊት ንዘመዝገቦ ዓወት ዓቂቡ ኣብ ዝቕጽል ተመሳሳሊ ኣህጉራዊ ውድድራት ዝዓበየ ዓወት ክጭብጥ ዝእግሞ ከም ዘየለ ጽኑዕ እምነቱ ገሊጹ። ናይ ክሊማ ብልጫ ኣሎ፣ ካልኦት ዝተፈላለዩ ብልጫታት ኣለዉ። ሕጂ ኣብቲ ባህልን ስፖርትን ንመንእሰያት ኣብ ከከባቢኡ ናብ ከምዚ ዓይነት ብቕዓት ዝድይብሉ ኩነታት ክፍጠር ክኽእል ኣሎ። ኣብ ጂሮ ዲታልያ ጥራይ ዘይኮነስ ኣብ ዝኾነ ዓለማዊ ኣጋጣሚ፣ ዞባዊ ኣጋጣሚ ክወዳደሩ ዝኽእሉ ብቕዓቶም ብሞያ ከረጋግጹ ዝኽእሉ እቲ ዕቑር ዓቕሚ ከም ዘሎ ይጠራጠርና። ኣብ ዓለም ኣብነታዊ ካብ ምዃን ዝዓቢ ጸጋ የለን ዝበለ ፕሬዚደንት ኢሳያስ፣ ቢንያም ኣብ ጂሮ ዲ ኢታልያ ዘመዝገቦ ዓቢ ዓወት ንኻልኦት ተቐዳደምቲ ኣርኣያ ምዃኑ ብምጥቃስ፣ ኣብ ሃገርና ዘሎ ናይ ምጽዋር ዓቕምን ብቕዓትን ናይዚ ምንጪ ከም ዝኾነ ኣብሪሆ። ናይ በዓል ቢንያም ኣብነት እዩ። ከም ቢንያም ክንደይ ኣለዉ? 100፣ 1000፣ ልዕሊ 1000 ከማን ኣለዉ። ሕጂ፣ እዚ ከም በዓል ቢንያም፣ ማእለያ ዘይብሉ ሓጹራት ሰጊሮም እዮም ኣብዚ ዝበጽሑ ዘለዉ። ጥጡሕ ኩነታት እንተ ዝፍጠረሎም ክንደይ ምኾኑ፣ እንታይ ምገበሩ እንዳ ኢልካ ሕጂ ተመሊሱ ናብቲ ሓላፍነት እዩ ዝመጽእ። ንኸምዚ ዝኣመሰለ ሞያ፣ ንኸምዚ ዝኣመሰለ ብቕዓት ከረጋግጹሉ ዝኽእሉ እቶም መንእሰያት ሃዋህው ክፍጠረሎም ክኽእል ኣለዎ። ኣብ መወዳእታ ፕሬዚደንት ኢሳያስ ንኹሉ ዓይነት ስፖርት ኣብ ግምት ዘእተወ መሳለጥያታት ኣብ ኩለን ዞባታት ተዋዲዱ ንዝበረኸ ዓወት ክስራሕ ኣዘኻኺሮም። ፕሮፌሽናል ተቐዳዳማይ ቢንያም ግርማይ ብወገኑ ፕሬዚደንት ኢሳያስ ቅድምን ድሕርን ውድድራት ንስፖርተኛታት ዝገብሮ ምትብባዕ ኣብ ዝምዝገብ ዓወታት ዓቢ ተራ ከም ዘለዎን ረዚን ሓላፍነት ከም ዘሰክምን ብምጥቃስ ምስጋና ኣቕሪቦም። ኣብ ግዜኡ እውን፣ ድመጽ ዓወታት ይኹን ኣብ ንኸደሉ መገሻታት፣ ናይ እንኳዕ ደሓን መጻኹምን፣ ብሰላም መንገዲ ድብል፣ መቐበሊ ይግበረልና እዩ። ስለዚ ኸኣ ናይ ብልቢ እየ ደመስግን ማለት እዩ። ኩሉ ግዜ ህዝቢ ኣብ ጎንኻ ተሎ፣ መንግስቲ እውን ምሳኻ ተሎ ናይ ብሓቂ ዓቢ ደገፍ እዩ ማለት እዩ። ስለዚ በዚ ዝገበሩልና ብልቢ እየ ደመስግን። ናይ ብሓቂ ኣብ ኩሉ ኣብ ትገብረሉ ውድድር ናይ ደገ ሓላፍነት እዩ ማለት እዩ። ከምቲ ኩሉ ተቐዳዳማይ ድገብሮ፣ ንስኻ እውን ኣብቲ ድገብሮ ውድድር፣ ከም ሓደ ናይ ልኡኽ ናይ ህዝቢ ኢኻ ማለት እዩ። ስለምንታይ ባንዴራ ሃገርካ ጌርካ ኢኻ ትጻወት? ከምኡ ዋላ ናይ ጋንታኻ ጌርካ ክትጻወት ከለኻ ኤርትራዊ ተባሂልካ ኢኻ ትጥቀስ ብመጀመርታ ማለት እዩ። ስለዚ ዓቢ ሓላፍነት እዩ ማለት እዩ። በቲ ዝወሃበካ ምኽሪ ወይ ዝወሃበካ ደገፍ ከዓ ብጣዕሚ ኢኻ ትሕጎስ ማለት እዩ። ስለዚ ከም ዝበልናዮ እውን ተዓዊትካ ክትመጽእ ከለኻ ኣብዚ ሕጂ ዝግበረልካ ብጣዕሚ ሓጎስ ዝስማዓካ ማለት እዩ። ህዝብን መንግስትን ክቕበለካ ከሎ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኸኣ ፕሬዚደንት ኢሳያስ ብስም ህዝብን መንግስትን ኤርትራ ወትሩ ንስፖርተኛታት ዝገብሮ ምትብባዕን ዝህቦ ሓሳባትን ኣብ ምዕባለ ናይቲ ጽላትን ዝምዝገብ ዓወታትን ልዑል ኣስተዋጽኦ ከም ዘለዎ ብምሕባር፣ ኣብ መጻኢ ኣብ ምምላእ ትሕተ ቅርጽን ቀረብን ተወጢኖም ዘለዉ መደባት ንምትግባር ዓቢ ስራሕ ከም ዝሰላሰል ኣብሪሆም። ኣብ መበል 105 ጂሮ ዲ ኢታልያ ናይ መድረኽ ዓወት ዝርከቦ ኣንጸባራቒ ዓወት ብምምዝጋብ ስሙን ስም ሃገሩን ዘጸውዐ ቢንያም ግርማይ፣ ዝመጽእ 24ን 26ን ሰነ ንዝካየድ ሻምፒዮን ቅድድም ብሽክለታ ኤርትራ ኣብ ምድላው ይርከብ። ነበርቲ ሓውሲ ከተማ ማይ ድማ ንኡስ ዞባ ዓረዛ ዝተዋደደሎም ኣገልግሎት ጸሓያዊ ጸዓት ኣብ ምዕባሊኦም ልዑል ኣበርክቶ ይገብር ከም ዘሎ ገሊጾም። ኤሪና ዝተወከሰቶም ነበርቲ ብዝሃብዎ ርእይቶ፣ ብዕሙር ንግዲ ጥሪት እትፍለጥ ማይ ድማ ድሕሪ ናጽነት መሰረታዊ ትካላት ማሕበራዊ ኣገልግሎት ከም እተዋደደላ፣ እቲ ብዝሓለፈ ቀረባ ዓመታት ዝተተኽለ ናውቲ ጸሓያዊ ጸዓት ድማ ናይ 24 ሰዓታት ኣገልግሎት ከም ዘረጋገጸሎም፣ ቁጠባውን ማሕበራውን መነባብሮም ርኡይ ምዕባለ ከም ዘመዝገበ ገሊጾም። ኣካያዲ ስራሕ ማይ ድማ ኣቶ እዮብ ኣርኣያ ብወገኑ፣ ኣብታ ሓውሲ ከተማን ከባቢኣን ካብ መዋእለ ህጻናት ክሳብ ካልኣይ ደረጃ ሸሞንተ ትካላት ትምህርቲ፣ ሓደ ትካል ጥዕና፣ 12 ነቑጣታት መዐደሊ ማይ፣ ከምኡውን ናይ 24 ሰዓታት ጸሓያዊ ጸዓት ተዋዲዱ ከም ዘሎ ኣብሪሆም። ልዑል ኣገዳስነት ዘለዎ መስመር መንደፈራ ባረንቱ ሰንጢቕዋ ዝሓልፍ ማይ ድማ፣ መላግቦ ዞባታት ደቡብን ጋሽ ባርካን ብምዃና፣ ምስ ምትእትታው ናይ 24 ሰዓታት ጸሓያዊ ጸዓት፣ ወሃብቲ ኣገልግሎትን ካልኦት ትካላትን ንጥፈታተን ከም ዘማዕበለ ኣቶ እዮብ ብተወሳኺ ሓቢሩ። ኣብ ንኡስ ዞባ ዓረዛ እትርከብ ሓውሲ ከተማ ማይ ድማ ልዕሊ 17,000 ህዝቢ ይነብራ። ኣብ ንኡስ ዞባ ናቕፋ ኣብ ኣብያተ ትምህርቲ ዝረአ ሕጽረት መሳለጥያን ጸገም ትሕተ ቅርጽን ኣብ መስርሕ ምምሃርን ምስትምሃርን ዝፈጥሮ ጽልዋ ንምቅላል ኣበርክቶ ሕብረተሰብን ኣካላት መንግስትን ክዓዝዝ ጻውዒት ቀሪቡ። ኣመሓዳሪ ምምሕዳር ከባቢ ባቅላ ኣቶ ሳልሕ ዑስማንን ዳይሬክተር ቤት ትምህርቲ ባቅላ መምህር ኣብር መሓመድ ዓልን ንኤሪና ኣብ ዝሃብዎ ርእይቶ፣ ኣብ ምምሕዳራት ከባቢ ባቕላ፣ እንድላልን ላባን ኣብ ገለ ኣብያተ ትምህርቲ ዘሎ ዋሕዲ ሰደቓታት፣ መሳለጥያን ዘይተጻፈፈ ትሕተ ቅርጽን ንመስርሕ ምምሃርን ምስትምሃርን ብኣሉታ ይጸልዎ ከም ዘሎ ኣረዲኦም። ኣብ ተንቀስ፣ ሙኑይ፣ እምኬማ፣ ምስሓልን እንጅሓይን ዝርከባ ኣብያተ ትምህርቲ ኣብ ዳሳት ስለ ዘምህራ፣ ዘይምቹእነት ትሕተ ቅርጺ ኣብ ተሳታፍነትን ተገዳስነትን ተምሃሮ ጸገማት ከም ዘለዎ ገሊጾም። ንሳቶም ኣስዒቦም፣ ተሳታፍነት ተምሃሮ ክብ ንምባልን መስርሕ ምምሃርን ምስትምሃርን ንምሕያልን እቲ ዘሎ ጸገማት ብግቡእ ተጸኒዑ ፍታሕ ክናድየሉ ተላብዮም። ሚኒስትሪ ዕዮን ማሕበራዊ ድሕነትን ማሕበረ ቁጠባዊ መነባብሮ ዜጋታት ንምምሕያሽ ብዝገብሮ ዘሎ ጻዕሪ፣ ኣብ ንኡስ ዞባ ከርከበት ን310 ጽጉማት ወገናት ብካሮ ኣጣይሱ። ዕላማ እቲ መደብ ኣብ ትሑት መነባብሮ ዝርከቡ ዜጋታት ካብ ተጸባይነት ተናጊፎም ደረጃ መነባብሮም ዘመሓይሽሉ ባይታ ንምጥጣሕ ምዃኑ ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ከርከበት ኣቶ እድሪስ ኢብራሂም ሓቢሩ። እቶም ዝተሓገዙ ወገናት በመሓደርቲ ምምሕዳራት ከባቢ ዝተጸንዑ ኮይኖም፣ ነበርቲ ኣታይ፣ ሎካይብ፣ ድርፋ፣ ፍልክ፣ ኣማላይት፣ ሃመሽድባ፣ ህምቦል ቀጨጭን የካርዕን ዝነብሩ እዮም። ኣቐዲሙ እውን ተመሳሳሊ ጸገማት ዘለዎም ዜጋታት ብጠለ በጊዕ ከም ዝተጣየሱ ክፍለጥ ተኻኢሉ ኣሎ። ተረባሕቲ ናይቲ መደብ ንዝተዋህቦም ካሮታት ብግቡእ ክጥቀሙለንን መነባብሮም ንምምሕያሽ ክጽዕሩን ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣተሓሳሲቡ። ሓረስቶት ምምሕዳራት ከባቢ ዙላን ኣፍታን ንኡስ ዞባ ፎሮ ካብ ከበሳ ዝወርድ ወሓይዝ ናብ ረብሕኦም ንምውዓል ብወፈራ መእለዪ ውሕጅ ይጽግኑ ኣለዉ። ኣዋሃድቲ ናይቲ መደብ ንኤሪና ኣብ ዝሃብዎ ሓበሬታ፣ እቲ ስራሕ ኣካል ናይቲ ንክራማት ዝገብርዎ ምድላዋት ከም ዝኾነ ብምሕባር፣ ብያታዊ ኣገባብ 100 ሜትሮ ንውሓትን 3 ሜትሮ ቁመትን ዘለዎ መእለዪ ውሕጅ ይሰርሑ ከም ዘለዉ ናይ ማሽነሪ ደገፍ ክግበረሎም ከኣ ሓቲቶም። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ካካይ ብግዲኡ፣ ነበርቲ ጥብ ዝበለት ማይ ንምዕቃብ ኣቐዲሞም ዝጀመርዎ ንጥፈታት ነቲ ስራሕ ዝያዳ ዕዉት ከም ዝገብሮ ብምሕባር፣ ኩላተን ከባቢታት ነቲ ዕዮ ብውህደት ክስዕብኦ ተላብዩ። ኣብ ምምሕዳራት ከባቢ ዙላን ኣፍታን ብክራማት ከበሳ ዝለምዕ ኣስታት 1100 ሄክታር ከም ዘሎ ዝሓበረ ኣቶ ሳልሕ ካካይ፣ ናብቲ ከባቢ ዝወርድ ወሓይዝ ካብ ዓበይቲ ሩባታት ዓሊ ገደ፣ ሩባ ሓዳስን ኩመይልን ብምዃኑ ደገፍ ማሽነሪ ኣገዳሲ ከም ዝኾነ ኣገንዚቦም። እዚ ከምዚ ኢሉ እንከሎ፣ ኣብ ሓውሲ ከተማ ፎሮ ህዝብን ሰራሕተኛታት መንግስትን ዝተሳተፍዎ ጽሬት ኣከባቢ ከም ዝተኻየደ ካብ ቤት ጽሕፈት ምምሕዳር ናይቲ ንኡስ ዞባ ዝተረኽበ ሓበሬታ የነጽር። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ኣልጀርያ ምስ ስጳኛ ንዝጸንሓ ናይ ምሕዝነት ውዕል ከም ዘወንዘፈቶ ትማሊ 8 ሰነ ኣፍሊጣ። እታ ሰሜን ኣፍሪቃዊት ሃገር ነዚ ስጉምቲ ዝወሰደት ስጳኛ ኣብ ጉዳይ ምዕራብ ሰሃራ ምስ ሞሮኮ ከም ዝወገነት ብምውቃስ እዩ። ብመሰረት እቲ ውሳኔ ኣብ መንጎ ክልቲኣተን ሃገራት ዝጸንሐ ፖለቲካዊ፣ ቁጠባዊ፣ ትምህርታዊ ከምኡ እውን ኣብ ምክልኻል ዘተኮረ ምሕዝነት ተወንዚፉ ኣሎ። ከም ኣካል እቲ ስጉምቲ ኣልጀርያ ካብ ስጳኛ ክትገብሮ ንዝጸንሐት እታው ንብረትን ኣገልግሎትን ከተቋርጾ ምዃና ተፈሊጡ ኣሎ። ስጳኛ ዝወሰደቶ ንሞሮኮ ናይ ምድጋፍ ስጉምቲ ሞራላውን ፖለቲካውን ሓላፍነት ዝጎደሎ ምዃኑ እያ ኣልጀርያ ወቒሳ ዘላ። ኣልጀርያን ስጳኛን ኣብ 2002 ናይ ምሕዝነት ውዕል ከም ዝኸተማ ጸብጻባት የረድኡ። ንናጽነት ምዕራብ ሰሃራ ንዝቃለስ ግንባር ፖሊሳሪዮ እትድግፍ ኣልጀርያ፣ ምስ ሞሮኮ ንዝጸንሓ ዲፕሎማስያዊ ዝምድና ካብ መፋርቕ ናይ ዝሓለፈ ዓመት ጀሚራ ከም ዝበተኸቶ ዝዝከር እዩ። ኢራን ኒኩለሳዊ መደባታ ንምክትታል ንዝተተኽለ ካሜራታት ኣህጉራዊ ትካል ተቖጻጻሪ ኒኩለሳዊ ጸዓት ከም ዘልዓለቶ ኣፍሊጣ። ኢራን ነቲ ስጉምቲ ዝወሰደት እቲ ኣህጉራዊ ትካል ብዛዕባ ኒኩለሳዊ መደባታ ሓቅነት ዝጎደሎ ሓበሬታ ከም ዘመሓላለፈ ብምውቃስ እያ። እቲ ትካል ኢራን ኣብ ሰለስተ ከባቢታት ምምዕባል ዩራንየም ብስቱር ትቕጽሎ ከም ዘላ ኣብ ርእሲ ምውቃሱ፣ ንምክትታሉ ኣብ ዝገበሮ ጻዕሪ ድማ ምትሕብባር ከም ዘጉደለት እዩ ገሊጹ። ይኹን እምበር ኢራን እቲ ትካል ዘውጽኦ መግለጺ ካብ ሓቂ ዝረሓቐን ፖለቲካዊ ተልእኾ ዘለዎን ምዃኑ ብምጥቃስ ብትሪ ነጺጋቶ ኣላ። ኢራን ኒኩለሳዊ መደባታ ከተጉድልን ኣብ ልዕሊኣ ዝተወሰነ እገዳ ክለዓልን ኣብ 2015 ዓመተ ምህረት ኣሜሪካ ምስ እትርከበን ሽዱሽተ ሓያላን ሃገራት ኣብ ስምምዕ ከም ዝበጽሐት ይዝከር። እንተኾነ ግና ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንትግባሪኡ ኣብ ሓደጋ ከም ዘውደቐቶ መንግስቲ ኢራን ክኸስስ ጸኒሑ እዩ። ኣሜሪካ ምስ ደሴት ታይዋን እትገብሮ ዘላ ወተሃደራዊ ዝምድና ነቲ ምስ ቻይና ዝጸንሓ ዘይምቅዳው ካልእ ኣንፈት ከየትሕዞ ሓያሎ ወገናት ስግኣቶም ይገልጹ ኣለዉ። እዚ ዝተሓበረ ምምሕዳር ፕሬዚደንት ጆ ባይደን ወተሃደራዊ ዓቕሚ እታ ደሴት ንምድንፋዕ ዝሕግዝ ናይ 120 ሚልዮን ዶላር መሸጣ ኣጽዋር ከም ዘጽደቐ ድሕሪ ምሕባር እዩ። እዚ ኣብ ውሽጢ ሓደ ወርሒ ከም ዝትግበር ዝግለጽ ዘሎ ሓድሽ ውዕል ብቐንዱ ዓቕሚ ሓይሊ ባሕሪ ደሴት ታይዋን ንምሕያል ዝዓለመ ምዃኑ ሰብ መዚ ኣሜሪካ ገሊጾም። ንምትእትታው ኣሜሪካ ኣብ ጉዳይ ደሴት ታይዋን ብትሪ ክትቃወሞ ዝጸንሐት ቻይና ነዚ ሓድሽ ውዕል ክትኩንኖ ምዃና እዩ ዝእመት። ኣሜሪካን ደሴት ታይዋንን ኣቐዲመን ናይ ቢልዮናት ዶላር ወተሃደራዊ ውዕል ከም ዝኸተማ ዝጠቕሱ ጸብጻባት፣ ቻይና ነቲ ስጉምቲ መልሰ ግብሪ ከም እትህበሉ ከተጠንቅቕ ምጽንሓ የረድኡ። ጉዳይ ደሴት ታይዋን ንኣሜሪካን ቻይናን ካብ ዘተፋንኑ ቀንዲ ኣህጉራዊ ጂኦፖለቲካዊ ዛዕባታት ምዃኑ እዩ ዝጥቀስ። ባይቶ ኣውሮፓዊ ሕብረት ብከላ ኣየር ንምጉዳል ካብ 2035 ዓመተ ምህረት ጀሚሩ መሸጣ ብነዳዲ ዝንቀሳቐሳ ተሽከርከርቲ ክኽልክለን ብኤሌክትሪክ ክትክኣን ወሲኑ። እቲ ስጉምቲ ኣካል ናይቲ ኣውሮፓ ሕብረት ንመጠን ትፋእ በከልቲ ጋዛት ክሳብ 2030 ዓመተ ምህረት ብ55 ሚእታዊት ንምጉዳል ኣውጺእዎ ዘሎ መደብ ምዃኑ ከኣ ተገሊጹ። እቲ ውሳነ ካብ ሓያሎ ወገናት ተቐባልነት ረኺቡ ከም ዘሎ እዩ ዝሕበር። ኣብ ዞባ ኣውሮፓዊ ሕብረት ካብ ተሽከርከርቲ ዝትፋእ ትኪ 12 ሚእታዊት መጠን ብከላ ኣየር ከም ዝሽፍን ጸብጻባት ኣከባቢ ይጠቕሱ። ሓያሎ ሃገራት ብከላ ኣከባቢ ንምግታእ ስጉምቲ ንምውሳድ ዘኽእል እማመ ከም ዝነድፋ፣ እንተኾነ ግን ትግባሪኡ ከምቲ ዝድለ ኣድማዒ ክኸውን ከም ዘይጸንሐ ተጣበቕቲ ኣከባቢ ይሕብሩ። ፕሬዚደንት ኣሜሪካ ጆ ባይደን ምስ ሃገራት ደቡብ ኣሜሪካ ሓድሽ ቁጠባዊ ሽርክነት ንምምስራት ዘኽእል እማመ ከም ዘቕረበ ማዕከናት ዜና ኣቃሊሐን። ፕሬዚደንት ባይደን ከተማ ሎስ ኣንጀለስ ኣብ እተአንግዶ ዘላ ዋዕላ መራሕቲ ውድብ ሕቡራት ሃገራት ኣሜሪካ ትማሊ 8 ሰነ ብዘስምዖ መኽፈቲ መደረ እዩ እዚ ሓድሽ እማመ ኣቕሪቡ። ፕሬዚደንት ባይደን ኣብ መደርኡ እቲ እማመ ሃገሩ ነተን ብደቡብ ዝዳወባ ኣብ ምምዕባል ዝርከባ ቁጠባ ዝውንና ሃገራት ዘለዋ መብጽዓ ንምርግጋጽን ምትእምማን ንምፍጣርን ምዃኑ እዩ ገሊጹ ዘሎ። እንተኾነ ግን እቲ ቁጠባዊ ሽርክነት ዝተሰምየ እማመ ብቐንዱ ቻይና ኣብታ ኣህጉር ጽልዋኣ ንምዕባይን እተካይዶ ዘላ ንጥፈታት ንምብዳህ ዝዓለመ ምዃኑ ተንተንቲ ፖለቲካ ይሕብሩ ኣለዉ። ምምሕዳር ፕሬዚደንት ባይደን መራሕቲ ናይተን ንፖሊሲታቱ ዝቃወማ ቬንዙዌላ፣ ኪዩባን ኒካራጓን ኣብዚ ዋዕላ ንምስታፍ ዕድመ ብዘይምቕራቡ ፕሬዚደንት ሜክሲኮ ዝርከብዎም መራሕቲ ተቃውሞኦም ንምግላጽ ኣብቲ ዋዕላ ከም ዘይተሳተፉ እዩ ተሓቢሩ ዘሎ። በዚ ድማ ካብ 35 መራሕቲ ኣባል ሃገራት 21 ጥራይ ኣብዚ ዋዕላ እዚ ይሳተፉ ከም ዘለዉ ይጋዋሕ ኣሎ። ሩስያን ቻይናን ኣሜሪካ ንቅልውላው ሓውሲ ደሴት ኮርያ ዘጋድድ ስጉምቲ ትወስድ ከም ዘላ ወቒሰን። ክልቲአን ሃገራት ነዚ ዝገለጻ ኣሜሪካ ኣብ ልዕሊ ሰሜን ኮርያ ተወሳኺ እገዳ ክውሰን ንዘቕረበቶ እማመ ብዝምልከት ሓፈሻዊ ባይቶ ውድብ ሕቡራት ሃገራት ትማሊ 8 ሰነ ኣብ ዘካየዶ ኣኼባ እዩ። ኣምባሳደር ቻይና ውድብ ሕቡራት ሃገራት ኣብ ዝሃቦ መግለጺ፣ ጠንቂ ናይቲ እናገደደ ዝመጽእ ዘሎ ምትፍናን ሓውሲ ደሴት ኮርያ ኣሜሪካ እትኽተሎ ተገላባጥን ንዘይርጉእነት ዝዕድምን ፖሊሲ ምዃኑ ኣፍሊጡ። ነቲ ወጥሪ ንምህዳእ ኣሜሪካን መሻርክታን ኣብ ልዕሊ ሰሜን ኮርያ ዘጽንዖ እገዳታት ከልዕላን ሓባራዊ ወተሃደራዊ ልምምድ ከቋርጽን ዝጸውዐ ኣምባሳደር ቻይና ብዘይ ቅድመ ኩነት ንዝርርብ ድልዋት ክኾና ጸዊዑ ኣሎ። ምክትል ኣምባሳደር ሩስያ ኣብ ውድብ ሕቡራት ሃገራት ብወገና ኣብ ልዕሊ ሰሜን ኮርያ ተነቢሩ ዘሎ እገዳ ኣብ ማሕበረ ቁጠባዊ ኩነታት ህዝቢ እታ ሃገር ዝፈጥሮ ኣሉታዊ ሳዕቤናት ከም ዝዛይድ ብምግላጽ፣ ካብ እገዳን ጸቕጥን ወጻኢ ሰላማዊ ዲፕሎማስያዊ ዘተ ከም ቀዳማይ ኣማራጺ ክውሰድ ጸዊዓ። ኣሜሪካ ኣብ ምዝዛም ዝሓለፈ ወርሒ ባይቶ ጸጥታ ኣብ ልዕሊ ሰሜን ኮርያ ተወሳኺ እገዳ ዘጽድቕ ዘቕረበቶ እማመ ቻይናን ሩስያን ብዘለወን ናይ ቀውፊ መሰል ከም ዝዓገትኦ ዝዝከር እዩ። ንሎሚ ሓሙስ 9 ሰነ ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ንፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ረኺቡ ኣተባቢዑ። ነበርቲ ማይ ድማ ዝተዋደደሎም ኣገልግሎት ጸሓያዊ ጸዓት ኣብ ምዕባሊኦም ልዑል ተራ ከም ዘለዎ ገሊጾም። ኣብ ናቕፋ ተራ ኮም ኣብ መስርሕ ምምሃርን ምስትምሃርን ክዓዝዝ ጻውዒት ቀሪቡ። ኣልጄርያ ምስ እስጳኛ ንዝጸንሐ ናይ ምሕዝነት ውዕል ከም ዘወንዘፈቶ ኣፍሊጣ። ኢራን ንኒውክለሳዊ መደባታ ንምክትታል ንዝተተኽለ ካሜራ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ኣልዒላቶ። ኣሜሪካ ምስ ደሴት ታይዋን እትገብሮ ወተሃደራዊ ዝምድና ምስ ቻይና ንዝጸንሓ ዘይምቅዳው ከየጋድዶ ተሰጊኡ። እምበኣርከስ ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤር ቲቪ ክትከታተሉ ኸኣ ብኽብሪ እዕድመኩም።